ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ትማሊ 24 ለካቲት መልእኽቲ ፕረዚደንት ኢሳያስ ኣፈወርቂ ናብ ፕረዚደንት ሪፓብሊክ ሱዳን ፊልድ ማርሻል ዑመር ሓሰን ኣሕመድ ኣልበሽር ኣብጺሖም። መልእኽቲ ፕረዚደንት ኢሳያስ ኣብ ምድንፋዕ ክልተኣዊ ዝምድናን ሽርክነታዊ ምትሕግጋዝን ከምኡውን ንክልቲአን ሃገራት ዘገድሱ ዞባውን ኣህጉራውን ምዕባለታት ዘተኮረ እዩ። እቲ ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ዝርከቦ ልኡኽ ኤርትራ ብዘይካዚ ምስ ቀዳማይ ምክትል ፕረዚደንት ሱዳን ጀነራል በክሪ ሓሰን ሳልሕ ተራኺቡ ኣብ ምዕዛዝ ክልተኣዊ ዝምድና ዘተኮረ ዘተ ከም ዘካየደ ካብ ኤምባሲ ኤርትራ ኣብ ካርቱም ዝበጽሓና ሓበሬታ ኣመልኪቶም። ኣምባሳደር ኤርትራ ኣብ ቀጠር ኣቶ ዓሊ ኢብራሂም ምስ ሚኒስተር መጓዓዝያን መራኸቢታትን ቀጠር ኣሰይድ ጃስም ሰይፍ ኣል ሱለይጢ ተራኺቡ ኣብ ምድንፋዕ ክልተኣዊ ዝምድና ዘተኮረ ዘተ ኣካይዶም። ኣብቲ ብ23 ለካቲት ኣብ ኣዶውሓ ዝተኻየደ ርክብ ኣምባሳደር ዓሊ ኣብ መንጎ ኤርትራን ቀጠርን ዘሎ ጽቡቕ ዝምድና ናብ ዝለዓለ ብርኪ ንምድያብ ከምኡውን ኣብ ዝተፈላለዩ ጽላታት ብሓፈሻ ኣብ መጓዓዝያን መራኸቢታትን ድማ ብፍላይ ንዝህሉ ናይ ምትሕግጋዝ ረብሓታት ከምቲ ዝግባእ ብዛዕባ ዝምዝመዘሉ መንገዲ ተዘራሪቦም። ሚኒስተር ጃስም ሰይፍ ኣል ሱለይጢ ብወገኑ ሃገሩ ምስ ኤርትራ ዘለዋ ድልዱል ዝምድና ዝያዳ ንምምዕባልን ሽርክነታዊ ጽምዶ ንምሕያልን ዘሎ ድልውነት ኣረጋጊጾም። ብኻልእ ወገን ኣምባሳደር ኤርትራ ኣብ ግብጺ ኣቶ ፋሲል ገብረስላሴ ብ20ን 21 ለካቲት ኣብ ሻርም ኣሸኽ ኣብ ዝተቓንዐ ጉባኤ ኣፍሪቃ ንወፍሪ ተሳቲፎም። ኣብቲ መራሕቲ ሃገራትን ሚኒስተራትን ሃገራት ኣፍሪቃ ከምኡውን ካብ ቻይና፣ ህንድን ካልኦት ሃገራትን ዝመጹ ኣውፈርቲ ዝተሳተፍዎ ጉባኤ ኣገዳስነት ወፍሪ ኣብ ኣፍሪቃ፣ ምፍጣር ዕድላት ሽቕለት ንኣፍሪቃውያን መንእሰያት፣ ምኽዕባት ምህርቲ ኣብ ጽላት ሕርሻን ዕደናን ኣብ ዝብሉ ኣርእስትታት ዘተ ከም እተኻየደ እቲ ዝበጽሓና ሓበሬታ ኣነጺሮም። ካብ ንኡሳን ዞባታት ማይ ዓይኒ፣ ጾሮና፣ ደቀምሓረ፣ ሰንዓፈን ዓዲ ቀይሕን ንዝመጹ 482 ሰባት ካብ 15 ክሳብ 24 ለካቲት ኣብ ሆስፒታል ከተማ ዓዲ ቀይሕ መጥባሕቲ ሓበላ ዓይኒ ተኻይዶም። ኣብቲ ጨንፈር ሚኒስትሪ ጥዕና ዞባ ደቡብ ሓላፊ ምክትታል ዘይተመሓላለፍቲ ሕማማት ኣቶ ገብረስላሴ ገብረማርያም ንኤሪና ኣብ ዝሃቦ ሓበሬታ፣ እቶም መጥባሕቲ ዝተገብረሎም ዜጋታት ቅድሚ 5 ኣዋርሕ ምርመራ ካብ ዝተገብረሎም 1503 ሰባት ተለልዮም ቆጸራ ዝተዋህቦም ምዃኖም ገሊጾም። ሓላፊ ሃገራዊ መደብ ምክልኻል ዑረት ኣቶ ኣለም ዘካርያስ ብወገኑ፣ እቲ ኣብ ሆስፒታል ዓዲ ቀይሕ ብናጻ ዝተኻየደ መጥባሕቲ ዓይኒ ኣካል ናይቲ ጥዕና ዜጋታት ንምውሓስ ብሓፈሻ ዑረት ንምክልኻል ድማ ብፍላይ ዝሰላሰል ዘሎ መደባት ከም ዝኾነ ብምጥቃስ፣ ባህላዊ ፍወሳ ካብ ምግዳድ ጸገማት ሓሊፉ ፍታሕ ከምጽእ ስለ ዘይክእል፣ ዜጋታት ንድሕነት ኣዒንቶም ኣብ ቀረብኦም ናብ ዘሎ ሕክምና ክፍወሱ መኺሮም። ኣብ ሆስፒታል ከተማ ዓዲ ቀይሕ ቅድሚ 9 ኣዋርሕ እውን ልዕሊ 500 ሰባት ተመሳሳሊ መጥባሕቲ ከም እተገብረ ዝፍለጥ እዩ። ኣብ ከተማ ከረን ተዘርጊሑ ዝጸንሐ መስመራት ማይ ንውሱን ከባቢታት ጥራይ ከገልግል ምጽንሑን ነዊሕ ዕድመ ዝገበረ ምዃኑን ህዝቢ ብቦጣትዩ ኣገልግሎት ክረክብ ጸኒሑ። ኣብዚ ግዜ ብዝካየድ ዘሎ ጻዕሪ ግን ቀረብ ማይ ናይቲ ከባቢ ይመሓየሽ ከም ዘሎ ተገሊጹ። ወኪል ኤሪና መሓሪ በላይ ንዘዳለዎ ጸብጻብ ሻም ተወልደ ከቕርቦ እዩ። ኣብ ከተማ ከረን ምስ ምውሳኽ ነበርትን እርጋን መስመራትን ኣብ ቀረብ ማይ ዝተኸስተ ጸገም ንምፍታሕ፣ ብሰንኪ ዋሕዲ ምንጪ ማይ ካብ ስራሕ ደው ኢለን ዝጸንሓ ዒላታት ብምኹዓትን ቡምባታትን ሞተረታትን ብምጽጋንን ሓያል ጻዕሪ ይካየድ ኣሎ። ግዝያዊ ሓላፊ ኣሃዱ ልምዓት ማይ ከተማ ከረን ኣቶ ኣብርሀ ግርማጽዮን ኣብ ዝሃቦ ሓበሬታ፣ ተዘርጊሑ ዘሎ መስመራት ማይ ንውሱን ከባቢታት ጥራይ ኣብ ግምት ዘእተወ ኮይኑ ብምጽንሑ፣ ኣድማዕነቱ ከምቲ ዝድለ ከም ዘይኮነ፣ ብሰንኪ እዚ ድማ ኣብ ዝሓለፈ ዓመታት ህዝቢ ብቦጥ ክሰቲ ከም ዝጸንሐ ብምሕባር፣ እቲ ኣሃዱ ብዓቕሙ ብዝገበሮ ጻዕሪ ኣብዚ እዋን እዚ ቀረባቱ እናተመሓየሸ ይመጽእ ከም ዘሎ ኣረዲኡ። ኣቐዲሙ ብሓደ መስመር ምስ ናይ ኤሌክትሪክ ሕጽረት ዝነበረና፣ ብሓደ መስመር ምስ ከረን ዋን ጥራይ ዝሰርሕ ዝነበረ መስመር ማእከላይ ዓንሰባ፣ ብክልተ መስመር ምስ ኮርፖሬሽን ኤሌክትሪክሲቲ ጨንፈር ከተማ ከረን ብምርድዳእ፣ ምስ ናይ መስመራት ክኢላታት ተጸኒዑ ማእከላይ ዓንሰባ ብገለብ ዝሓልፍ ዘሎ መስመር ዓብዪ ትራንስፎርመር ተሰሪሑ ክልተ መስመር ከም ዝረክብ ኮይኑ፣ ስለዚ እቲ ዝጭንጓዕ ዝነበረ ማይ ብሜትር ኪዩብ ብሓደ ሽፍቲ ጥራይ ዝነበረ ብክልተ ሽፍቲ ኮይኑ ኣሎ። ክልተ ሽፍቲ ስለ ዝገበርናዮ ድማ እቲ ዲኖሞ 24 ሰዓት ክድርቢ ክኢሉ ኣሎ። ማይ ከዓ ኣብዚ ዝሓለፈ 2015 ክሳብ ሕጂ ኣብዚ ወቕቲ እዚ ዘለናዮ ኣብ ደሓን ኩነታት ኣሎ። ንመላእ ከተማ ከረን ከስቲ ዝኽእል ናይ 10,000ን 5,000ን ፊስቶታት ባስካታት ኣገልግሎት ከም ዝህብ ይግበር ከም ዘሎ ብምሕባር ድማ፣ ብዘይ ውጥን ዝህነጹ ኣባይቲ ዕንቅፋት ኮይኖም እኳ እንተለዉ፣ ነዚ ንምፍዋስ ኣሃዱ ልምዓት ማይ ከተማ ከረን ኣብ ከቢድ ስራሕ ከም ዝርከብ ኣረዲኡ። ንምቁጽጻር ዋጋ ማይ ኣመልኪቱ ድማ መንእሰይ ኣብርሀም፣ ኣብታ ከተማ ብማሕበር ተጠርኒፈን ኣገልግሎት ክህባ ዝጸንሓ 33 ቦጣት ኣቐዲመን 9 ኪሎ ሜተር ርሒቑ ካብ ዝርከብ ቦታ ብምጉራት ንህዝቢ ማይ ክሸጣ ከም ዝጸንሓ፣ ኣብዚ እዋን እዚ ግን እቲ ርሕቀት ናብ 5 ኪሎ ሜተር ሓጺሩ ከም ዘሎ ሓቢሩ። ምናልባት ምስቲ ኩሉ ሕጽረታትና ኣብ ግምት ኣእቲኻ እኹል ዝኾነ ዝርግሐ ናይ ማይ ብዘይምህላው ህዝቢ ብቦጥ እዩ ክጥቀም ጸኒሑ። እዚአን ቦጣት እዚአን ምናልባት ምስ ዘሎ ዝተፈላለየ ክብሪ ዕዳጋታት ናይ ስፔር ፓርትስ ናይ ነዳዲ ኣብ ዝሓለፈ ግዜ እዋናት ብመንጽር ናቱ ንዝተኣመመ ዋጋ ንሓደ ፊስቶ 18 ናቕፋ ክጻወርኦ ኣይከኣላን፣ ክሰርሑ እውን ኣይከኣሉን። ምስ ዝነበረ ክብርታት ንኹልና ንፈልጦ ሓቂ እዩ ነይሩ። እንተዘይኮይኑ በቲ ታሪፍ ተወሲኑ ዘሎ ክኸዳ እየን ንሕና ንደልየን። ምኽንያቱ ካብ ናይ ውልቂ ዒላታት ማይ ዓዲገን ብሕሱር ብ2 ናቕፋ ንሓደ ፊስቶ ዓዲገን 30 ናቕፋ ክሸጥኦ ኣዝዩ ኣሰካፊ እዩ። ስለዚ ነዚ ኣብ ግምት ኣእቲና እውን ናይ ኣብዚ ሕጂ 2016 ብፍላይ ጀሚራ ዘላ ካብ ጸባብ ኣስታት 5 ኪሎ ሜተር ርሒቑ ኣብ እንኮዶ ዝበሃል ቦታ ተደኪኑ ተሰሪሕለን ኣሎ። ተሰሪሑ ጽቡቕ ኣገልግሎት ጀሚረን ኣለዋ። ሰራሕተኛታት እቲ ትካል ብወገኖም እቲ ጸገም ንምቅላል ዝካየድ ዘሎ ጻዕሪ ብኣድማዕነት ንኽትግበር ሕጽረት ጥረ ነገራት ቆላሕታ ክግበረሉ ጸዊዖም። ምምሕዳር ዞባ ማእከል ርብዒ ዘበን ኣብ መኸተን ልምዓትን ኣብ ትሕቲ ዝብል ቴማ ንዝጽንበል ብሩራዊ ኢዮቤልዩ ናጽነት ንምድማቕ ብዛዕባ ዝተወጠኑ መደባትን ትግባሪኦምን ዝዝቲ ዓውደ ዘተ ብ24 ለካቲት ኣካይዶም። ኣብቲ ወከልቲ ህዝብን ስነ ጥበበኛታትን ዝተሳተፍዎ ዓውደ ዘተ ኣቦ መንበር ኣወሃሃዲ ሽማግለ በዓላት ዞባ ማእከል ኣቶ ኣስመሮም ጸጋብርሃን፣ እቲ ጽምብል 10 ጉንበት ኣብ ንኡስ ዞባ ሰረጀቓ ብዝግበር ስነ ስርዓት ምርካብ ሽግ ናጽነት ካብ ዞባ ዓንሰባ ከም ዝፍልም ጠቒሱ፣ ብዝማዕረገን ዝበለጸን ኣገባብ ንምጽምባሉ ተራ ኩሎም ኣካላት ክዓዝዝ ኣዘኻኺሮም። ኣብቲ ኣጋጣሚ ንድምቀት ጽምብል ኣብ ዝተዳለዉ ምቅብባል ሽግ ናጽነትን ንዕኡ ዝምልከት ባህላዊ መሰናድኦታትን መደባት ማማ ሖርያ፣ ምርኢት ካርኔቫል፣ ቅነ ናጽነት ኣብያተ ትምህርቲ፣ መደባት ሓፈሻዊ ፍልጠት፣ መኣዲ ስነ ጥበብ፣ ትረኻ፣ ምውርራስ ተመክሮ ብገዳይም ተጋደልቲ፣ ውድድር ቁንጅና ወይዘሪት፣ ብሩራዊ ኢዮቤልዩን ካልእን ብሰፊሑ ተዘትዮም። ኣብ መወዳእታ ተሳተፍቲ ነቲ መደባት ዝያዳ ዘማዕረገ ሓሳባትን ርእይቶታትን ብምቕራብ ነቲ ጽምብል ምድማቕ ብኹሉ ዓቕሞም ከም ዝዋስኡ ኣረጋጊጾም።